ክቡራትን ፍትዋትን ተዓዘብትና፣ ሕጂ እውን ተመሊስና መጺናኩም ኣለና። ጊመ ሰላም ክትህልዉ ኣኣብ ዘለኹሞ ናይ ኩሉ ግዜ ምንዮተይ እዩ። ወዲ ሰብ ክልግሶ ካብ ዝኽእል እቲ ዝዓበየን ዝበለጸን ነገር እንድሕር ኮይኑ ግዜኡን ሓሳቡን እዩ። ንስኹም እውን ግዜኹም ከይበቐቕኩም ሓሳብኩም ብነጻ ስለ ዝጸሓፍኩምልና ደጊምና ደጋጊምና ክነመስግነኩም ንፈቱ። ኣብ ናይ ኩላቶም ኣርቲስት ዝጸሓፍኩሞ ኸኣ ኣንቢብናዮ ኢና። ክቡራት ተዓዘብትና፣ ርእይቶኹም ኩሉ ብምጥቕላል፣ ህድሞና መደብኩም ጽቡቕ ነይሩ፣ ግን ነቶም ጽጉማትን ድራር እለት ዘይብሎምን ዘጠቓለለ ክኸውን ነይርዎ እዩ ዝብል ነይሩ። ካብቶም ኣስታት 600 ዝኸውን ኮመንት ዝጸሓፍኩምልና፣ መብሬ በጊዕ ኣይወሰደን ኢልኩም ማለት እዩ። ሓደ ሓደ ክንጠቕሰልኩም፣ ከም መስፍን ተኽለማርያም፣ ፍትሓዊት ኣስፍሃ፣ ተስፋዩ ስንቄ ኣብርሃም፣ ወዲ ዓቴ ትግርኛ፣ ሰላም ተስፋንስ ባህታ፣ ሄኖክ ክፍለማርያም፣ መስፍን ተኽለማርያም፣ ክብሮም ኤልያስ፣ ንእግዚኣብሔር ብልቢ ነመስግኖ፣ ሞሰስ ፕለስድ፣ ፌሩዝ፣ ሙሉጌታ ተወልደ። ሕጂ ግን ካብ ኩሉ ፕሮግራም ብዛዕባ ናይ መብሬ ዝነበረ ፕሮግራም ኢና ክንዛረብ። ናይ ኩላትኩም ተመሳሳሊ እዩ ነይሩ። ሕጂ ግን ናይ ሓደ ሰብ ኣልዒልና ክንዛረብ፣ ናይ መስፍን ተኽለማርያም ዝበሃል ከምዚ ኢሉ ጽሒፍልና። ህድሞና፣ ኣነ ሕቶ ኣለኒ። ትገብርዎ ዘለኹም ብጣዕሚ ጽቡቕ ኮይኑ፣ ኣብቲ ትህብዎ ሽልማት ግን ፍትሓዊ ኮይኑ ኣይተራእየንን። ምኽንያቱ ንሓደ ፓናቶነን በጊዕን ሂብኩም፣ ነቲ ሓደ ፓናቶነ ጥራሕ ምሃብሲ፣ ክንድቶም በጊዕን ፓናቶነን ዝተዋህቡ ብቕዓት የብልካን ዶ ኣየስምዕን? ሕሰቡላ ደኣ። ምፍልላይ ባህልና ኣይኮነን ኢልና መስፍን እሞ፣ ሓቅኻ፣ ምፍልላይ ባህልና ኣይኮነን። ዝያዳ እቲ ዝነበረ ነገር ወይ እቲ ዝነበረ ሲትዌሽን ንኸረድኣና ግን ናብ መብሬ ከብለኩም። መብሬ ሓወይ፣ ከመይ ቀኒኻ? መስገን፣ ጽቡቕ። ኣውደ ዓመት ከመይ ነይሩ? ዋእ፣ መረቕ ዓጽሚ ከመይ ክንትብትቦ ቀኒና? ጽቡቕ። መብሬ ናትካ ተኸታተልቲ ወይ ደገፍቲ፣ መብሬ በጊዕ ኣይወሰደን ኢሎም ነዛ ከተኽቡና፣ ነዛ ከተኽቡና ቁሩብ እዩ ተሪፍዎም። ሓቆም። ከመይ? ሓቆም ትትኮቡ እምበር። ምኽንያቱ ንሕናሲ፣ ንሕና ኢና ክንገልጸሎም ነርና። ክቡራት ተዓዘብትና፣ መጀመርያ ርሑስ ቅንያት ሓድሽ ዓመትን ርሑስ በዓል ልደትን ክኾነልና ደጊምና ደጋጊምና እንዳሓበርና፣ ኣብ ዝሓለፈ ምስ ህድሞና ነባሪት ኣብ ዝገበርናዮ ናይ ዮሃና መልእኽቲ፣ ኣነ በጊዕ ከም ዘይወሰድኩ እዩ ዝግለጽ ቀንዩ። እንተኾነ ግን ኣነ ኣቐዲመ በጊዕ ገዚአ ስለ ዝጸናሕኩ፣ ኣብታ ውሽጢ ቦስታ ነስቤዛ ክኾነካ ኢሎም በጊዕ ኣብ ልዕሊ በጊዕ ኣክንዲ ንህበካ ዋጋ እታ በጊዕ ከም ዝሃቡኒ ክሕብረኩም ይፈቱ። ኣነ ግን ሓንቲ ኣላ ዝዛረባ። ከምዚ ዓይነት ኩልኹም ደገፍተይ ኣነ ከይብደል ከምዚ ዓይነት ኮመንት ምጽሓፍኩም ናይ ብሓቂ ብልቢ፣ ብልቢ፣ ብልቢ እየ ዘመስግን። ከምዚ እንድሕሪ ኮይና ኩላ ትኽ ክትብል እያ። ከምዚ ዓይነት ባህልን ከምዚ ዓይነት ልምድን ዘለዎ ሕብረተሰብ ወይ ከዓ ሰባት ምውናንና ዕድለኛታት ኢና ንሕና። ኣብ ስነ ጥበብ ዘይኮነ ኣብ ኩሉ ሓሳብካ ክትገልጽ ምፍታንካ ናይ ብሓቂ፣ ናይ ብሓቂ ከምዚ እንድሕሪ ተጀሚሩ ናብዚ፣ ናብዚ፣ ናብዚ ኣቢሉ ዝለዋወ የለን። ኣነ ክትቅጽልዎ ጥራሕ እየ ዝምነ። ብኻልእ ስራሕ ክሳብ ንራኸብ ከኣ ኩልኹም ንሕና ብሞራልኩም ብደገፍኩም ኢና ንነብር እምበር ንሕና ክንድዛ ፍረ ጣፍ እያ ዘላ ፍልጠት ዘላትና። ነዚ ግን ክንዲ ገለ ጌርኩም ተቕርቡልና ትከላኸሉልና ስለ ዘለኹም ክሳብ እቲ ካልኣይ ግዜ ንራኸብ ብሰላም የራኽበና። መብሬ፣ ከምዚ ዓይነት ግብረ መልሲ ካብ ተዓዘብቲ ክመጸካ ከመይ ትሪኦ? ጽቡቕ፣ ጽቡቕ። እዚኣ እኮ ብጣዕሚ ጽቡቕ እዩ። ኣባይ ጥራሕ ዘይኮነ ንኹሉ ዝብደል ዝደለየ ወይ ከዓ ነቲ ኩሉ ስነ ጥበባዊ ከምዚ ዓይነት ተኸላኸላይ እንድሕር ልዩ እኳ ከም ድላይካ ትሰርሕ ንስኻ ናጻ ኾንካ። ስለዚ ኣለውኻ እንድሕር ነቕ ኢሉ ዝኾነ እሶም ስለ ዘለውኻ ናብዚ ኣቢሉ ተንከስ ዝብል ሰብ የለን። በዚ ኣጋጣሚ ከዓ ዝኾነ ነገር፣ ዝኾነ ስነ ጥበባዊ፣ ዝኾነ ካልእ ስራሕ ዝሰርሕ ናጻ ኮይኑ ይሰርሕ። እዚ ከምዚ ክምዕብል ዘለዎ እዩ። ከምዚ ዓይነት ህዝቢ ምውናንና ንሕና ኢና ዕድለኛታት። ካብቲ ስቕ ዝበለ እቲ ኮመንት ዝሃበ ይበልጽ። ስለምንታይ? እዚ ስለ ዝመጸ ከዓ እንደገና ተራኺብና። እቲ ፍታሕ ከዓ ተረኺቡ። ኣብ ዝኾነ ግዜ ከዓኒ ጽቡቕ፣ ኣብቲ ከነቕርቦ ከለናስ ዋላ ሓንቲ ሕርኽርኽ ዘይብሉ ብጽሩይ ከነቕርቦ ከም ዘለና እዩ ተሓሲቡ። እቲ ዝኸፍአ ከዓ ባህልና ዘይኮነ ርኢኻ ከም ዘይረኣኻ ምሕላፍ እያ ሕማቕ እምበር ከምዚ ደኣ እሞ መን ይረኽቦ? እሶም እኮ ስቕ ክብሉ ይኽእሉ እዮም። ዋላ ሓንቲ ከምዚ ንዓኻ ዝድግፍ ወይ ንዓኻ ንኸይትብደል ዝከላኸል ሓይሊ ክህልወካ ከሎ ግን ድቃስ ለይቲ ትስእን እምበር ክትሰርሕ ትዓቢ መሊስካ። ህድሞና ነባሪት ከዓ በዚ ዝሰርሕዎ ዘለኹም ስራሓት ካብዚ ንላዕሊ ንክትሰርሑ ክላበወኩም ይፈቱ። ሕራይ ክቡራት ተዓዘብትና፣ ናይ መብሬ ሕቶታትኩም ወይ ኮመንት ዝጸሓፍኩሞ ንኽንምልስ እዚ ዝረኣኹሞ እዩ ነይሩ። ክቡራት ተዓዘብትና፣ እዚ ዝሓተትኩሞ ሕቶታት ወይ ኮመንት ኣብ ግዜኡ ናብ ሰዓቱን ዘይምቕራብና መብሬ ስራሕ ሒዙ ስለ ዝቐነየ እዩ። በዚ ኣጋጣሚ እዚ ይቕሬታ ንሓትት። ሕጂ ኸኣ ኮመንት ጸሓፉልና፣ ንሕና እውን ናትኩም ኮመንት ተቐቢልና ዓበይቲ ስራሓት ሒዝናልኩም ክንመጽእ ኢና። ዓለመየ፣ ከመያ፣ ከመየ፣ ዓለም፣ ዓለመየ፣ ኮይና እምበር ስመየ። ዓለም ሞር፣ ዓለም እዛ መጻጽ፣ ዓለም ቄናን፣ ዓለም እዛ ጓዕጻጽ። ዓመጽ እምበር ኣይናታን ይፍትሒ፣ ዓለም ሕሰብ፣ ዓለም ደንበ ሽርሒ። ንዓ፣ ንዓ፣ መዓስ ነይሮሞ ክታዋ፣ ግደፉ፣ ግደፉ፣ ካልእ ዘቆንዙ ኣለዋ። ንሰብ መሰል ኣራዊት ሰዲዳ፣ ዓለም እንድያ ሰሊማ ተማዳ። ሰብ መሰል እዞም ኩሎም መሳርሕትና ኮይንና ከኣ ነዛ ስራሕ ንምጽባቕ ከኣ ኩላትና ንቃለስ ኣለና። ኣብዚ ቀረባ መዓልታት ናባኹም ክትመጽእ ስለ ዝኾነት ጸበዩ። ጉዳይ ኣብዚ ውራይ ስኸ ኣነ